ሓረስቶት ብውልቅን ዓድታትን ተወዲቦም ኣብ ምዕቃብ ማይን ሓመድን ዘካይድዎ ዘለዉ ንጥፈታት ዝበለጸ ውጽኢት ንዝበረኸን ብዝሓየለን ክቕጽልዎ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ንኡስ ዞባ መንደፈራ ኣብ ዝገበሮ ዑደት ኣዘኻኺሩ። ሚኒስተር ኣረፋይነ ኣብ ንኡስ ዞባ መንደፈራ ዓድታት ጊነባለን ዳንደረገነትን ዝሰላሰል ዘሎ ንጥፈታት ምዕቃብ ማይን ሓመድን፣ ምፍዋስ ማይ ኩዕታት፣ ምስራሕ ከትርታት፣ ከምኡውን ኣብ ታሕታይ ዓዛርና ብኣብነታዊ ሓረስታይ ኣቶ ዮሴፍ ብርሃነን ዝካየድ ዘሎ ሕርሻዊ ንጥፈታት ኣብ ዝተዓዘበሉ፣ ነቲ ዛጊት ተሰሪሑ ዘሎ ዘለዎ ኣድናቖት ብምግላጽ ብዝሓየለ ውዳበ ክድፋኣሉ ተላብዩ። ኣብቲ ዑደት ሓላፊ ምዕቃብ ማይን ሓመድን ኣብ ንኡስ ዞባ መንደፈራ ኣቶ መኮንን ፍስሃየ ንዕላማ እቲ ስራሕን ዘሎ መደባትን መብርሂ ሂቡ። ሚኒስተር ኣረፋይነ ኣስዒቡ፣ ኣብነታዊ ሓረስታይ ኣቶ ዮሴፍ ብርሃነ ብልዕሊ ፍርቂ ሚልዮን ናቕፋ ዝሰርሓ ዲጋ፣ ዘካይዶ ንጥፈታት ምርባሕን ምስባሕን ኣባጊዕን ደርሁን፣ ከምኡውን ዘሰላስሎ ዘሎ ንጥፈታት ልምዓት ጀርዲን ተዓዚቡ። ንስርሓት እታ ዲጋ ዝተኸታተለ ኣባል ሚኒስትሪ ሕርሻ ንኡስ ዞባ መንደፈራ ኢንጂነር ፋሲል ክፍላይ፣ ኣቶ ዮሴፍ ኩሉ ጸጋታቱ ኣዋፊሩ ነታ ዲጋ ኣብ ሰለስተ ኣዋርሕ ክዛዝማ ምኽኣሉ፣ ምስ ዘለዎ ስንክልና ብኣብነት ክጥቀስ ግዱስን ጻዕረኛን ምዃኑ ዘነጽር ከም ዝኾነ ሓቢሩ። ኣብ መወዳእታ ሚኒስተር ኣረፋይነ፣ ሓረስቶት ንዘካይድዎ ዘለዉ ጻዕሪ ብምትብባዕ፣ ካብ ኣብ ብዝሒ ጥሪት ኣብ ውጽኢት ከድህቡን ንዝገብርዎ ስራሕ ብሰብ ሞያ ክውከሱን ምኽሩ ለጊሱ።